ሎማዓንቲ ከዕልለኩም እንድየ መፅየ፣ ምኽንያቱ ስለ ዝፈትወኩም። ክገርመኩም ኣነ ክዕልል እንድየ መፅየ፣ ናፊቐኩም እንድየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር። ኣብ ናይ ሎማዓንቲ ቪድዮ ብዙሓት ዕላላትን ወግዕታትን ኣለዉ። ኣብ ኤርትራ እውን ተጋሩ ኣለዉ እዮም፣ ዘራይ ኣካለ ጉዛይ። ምስ ህዝቢ ትግራይ ተመሳሳሊ መንነት፣ ተመሳሳሊ ታሪኽ፣ ተመሳሳሊ መነባብሮ፣ ባህሊ። ካብቲ ቀዳማይ ዝነበረ ናይ ሎማዓንቲ ዕላል ግን ወይ ከዓ ንሪኦ ማለት እዩ፣ ብጣዕሚ ኣዝዩ ኢምፖርታንት ዝበሃል ወግዒ ኣብ ከባብታት ራያ ትማሊ ዝተገብረ ጉዳይ እዩ። ዞባ ደቡብ ብጠቕላልኡ መራሕቶም ተባሪሮም ወይ ከዓ ለይቲ ብዘይተፈለጠ ኣካል ኢና መሪሕነትና ተሓዲግና ማሕተም ክንምንጠል ጀሚርና ገለገለ ዝብሉ ወግዕታት ነይሮም። እዞም ዓበይቲ ዓድን ሽማግለታትን ከዓ ከይዶም ናብቲ ዓዲ ተኣኪቦም ናብ ግዝያዊ ምምሕዳር ቢሮ ኣትዮም ጠሪዖም ክምለሰሎም ክኢሉ ኣሎ። ስለዚ ታሕጓሶም ይገልጹ ኣለዉ ብጠቕላላ። ንሕና ራዮቶት ጭዋታት ኢና። ሕቶና ብዲሞክራሲ ዝምለስ። ብሓይሊ ተታሒዙ ዝነበረ ምምሕዳር ዞባ ደቡብ ነፃ ኮይኑ ህዝቢ ከተማ ማይጨው ደስትኦም ምግላፅ ይርከብ። ከምዚ ዓይነት ናይ ጭውነት ስራሕ ስለ ዝሰርሑ ከዓ ሞሳን ክብርን ስለ ዝግብኦም ብኦም ጀሚርና ነመስግኖም ኢና፣ ክንሰምዕ እውን ኢና። ሓይለ ደደቢትን ልፍዓተይ ተስፋን ለማቀነ ማለት እዩ፣ 2-1 እንዳተባሃሉ እዮም ቀንዮም ዘለዉ። ብካሊእ ኣበሃህላ እንታይ እዩ? ልፍዓተይ ከምዚ ናይ ምፅላም ስርሑ ቀፂሉ ኣሎ። ሃይለ ደደቢት እውን ብተመሳሳሊ ነቲ ክምስገን ዝግብኦ ትኽክለኛ ኣካል ናይ ምምስጋን ስራሕ ጀሚሩ ስለ ዘሎ፣ እዚ ንልፍዓተይ ንኣወል ስዒድን ይሕጉሶም ኢለ ኣይግምትን። ስራሕ ናይ ልፍዓተይ እውን ንሃይለ ደደቢት ይሕጉሶ ኢለ ኣይግምትን። እንተኾነ ግን ኣነ በቲ ናተይ ወገን ዘሎ ስታንድ ሃይለ ደደቢት ትኽክል ስለ ዘሎ ብኡ እዩ ኣገላልፅኡ ብጣዕሚ እዩ ደስ ኢሉኒ ዘሎ ማለት እዩ። ኣኹሪዕኻኒ እየ ዝብሎ ለምቅን ኣነ። ንብርጌድ ንሓመዱ እየ ዝቦ፣ ንደለይቲ ፍትሒ እየ ዝቦ። መጀመርያ ንኣወል ኣይኮነ። ተስማዕሚዕና ኣለና ኣነ ንስኻ ንመጀመርታ ግዜ። ምስ ስታሊን ላብ ኣስመራ ስለ ዘይከደ እዚኣ ሒማቶ ኣይትኹንን ኢሉ። እቲ ብናይ ልፍዓተይ ሓሳብ እኮ ናይ ምቅላዕ ስራሕቲ እያ። ካሊእ ማዕበል ለካ ቅድሚ ሕጂ ተነጊርዎ ነይሩ እዩ። ፊት ንፊት እዩ ዝንገሮ ነይሩ። እንታይ ይገብር ከም ዘሎ፣ መን እዩ ዝኸድዕ ዘሎ፣ መን እዩ ዝጠልም ዘሎ ገለ ዝብል ግን ማዕበል ኣይተረድኦን ነይሩ። ነቲ ጉዳይ ከዓ ዳሕራይ ምናልባት ሕጂ ተረዲእዎ ይኸውን ብኣካል ዝነገርዎ መጠንቀቕታ ሓውሲ መጠንቀቕታ እዩ። እቶም ጸላእትና ከማን እቶም ለምበጥበጥ ዝብሉ ዘለዉ ዜግነቶም ምሳና ኮይኖም ኣብ ካልእ ዓይነት መልሓስ ኣትዮም ዘለዉ ጥቕሞም ተተንከፎም ሰባት ጥራይ እዮም። ማዕበል ሰምዓያ እታ ጉድካ ማለት እዩ። ኣብዚኣ ባዕልኻ ትህሉ ኢኻ። ልዕሊ ኩሉ ግን ኢሳያስ ዝልለየሉ ባህሪ፣ ቂምተኛ፣ ህልኸኛ። ግን ብትኽክል የቕሚጥዎ እቲ ሰብኣይ እዚ። ስለዚ ናብ ናይ ሎማዓንቲ ቪድዮ ናብ ኩሉ ኢና ክንሰግር ማለት እዩ ብተመሳሳሊ። እምበኣር በታ ቀዳመይቲ ቪድዮ ኢና ክንጅምር። እዝኒ ዘለካ ስማዕ እያ። ሰዓትና ንእሰር ዝብል ዝነበረ ክሳብ ሕጂ ዝተሰርሑ መዓት መዓት እዮም ማለት እዩ። መጺኻ ኣለይ ዶ ንኽጽበየካ፣ በዓል ክፍሎም ይከኣሎ፣ እዚኦም ጭራ ባንድ ብጠቕላልኦም ሲ ዝሰርሕዎ ዝነበሩ ሙዚቃታት ይፍለጥ እዩ። ነዚኣቶም እንተረሳዕና እንተረሳዕና እዚኦም ዶ ይርስዑ? ተረሳዕና ተረሳዕና እዞም ታሕቲ ተኣኪቦም ዘለዉ ሰባት ትርእይዎም ኣለኹም፣ እዚኦም ብምልኦም ይርስዑ ዶ? ንደሓር ምልስ ኣቢሉ ሃይለ ደደቢት እንታይ ይብለና ኣሎ? ኣነ ክዝክር እንተልዩኒ እውን ቅድሚት ክሰርዕ እንተልዩኒ እውን ነዚኣቶም እየ ዝሰርዕ ይብለና ኣሎ። ንስምዓዮም። ጭራ ባንድ ዝበሃል ኣሎ። ጀጋኑ ለይትን ቀትርን ርክብ ህዝቢ ኤርትራን ህዝቢ ትግራይን ቦቲ ሕዚ ሻዕብያ ኣትዮም ህዝቢ ትግራይ ዝጨፍጨፍዎ ኣይኮነን ዝግለጽ። ወዲ ሓትነይ ኣትዩ ኣሎ፣ ወዲ ሓትነይ ኣብ ውሽጢ ይምክት ኣሎ ንጸላእቲ እሞ ኣነ ኤርትራዊ ኮይነ እውን መንገዲ ክፈቱለይ ኣትየ ክምክት እየ ዘርእይ ከይጠፍእ እንዳበሉ ዝቃለሱ ዝነበሩ መናእሰይ እውን ጭራ ባንድ ትኽክል እዩ። ከምቲ ንቃለሶ ዝነበርና ዝቃለሱ ዝነበሩ እዩ። ብርጌድ ንሓመዱ ዝበሃሉ መናእሰይ፣ ውዳበታት መናእሰይ፣ ደለይቲ ፍትሒ ዝበሃሉ ውዳበታት ኤርትራውያን ምሳና ቆሲሎም እዮም። ሓትና እዮም ተጋሩ ኢሎም። ኣንቱም ወያነ ይበሃሉ፣ የስ ንሕና ወያነ ኢና። ኣንቱም ጁንታ ይበሃሉ፣ የስ ንሕና ጁንታ ኢና። ዓጋመ ይበሃሉ፣ የስ ንሕና ዓጋመ ኢና። ዘርእና እንድዩ ኢሎም ተቓሊሶም፣ ምስ ሓቶም ተቓሊሶም። ቀሊል ከይመስለኩም፣ ምስ ሓትካ እናተቓለስካ፣ ምስቶም ጸረ ትግራይ ዝቃለሱ ዝነበሩ ተቓሊሶም ገጢሞም፣ እስካዕ ሕዚ ይቃለሱ ኣለዉ። እዚኦም እውን ጀመርቲ እዮም። ሽም ጀሚርካ መጺኻ ኣክት ስለ ዝገበርካ ኣይኮነን። ክረዲት ክወሃብ እንተኾይኑ ንኤርትራውያን ንዖም እየ ዝቦም፣ ንጭራ ባንድ እየ ዝቦም። ሓቁ ነቶም ኣብዚኣ ዝደርፉ ዘለዉ እውን እየ ዝቦም። ኣነ ንብርጌድ ንሓመዱ እየ ዝቦም፣ ንደለይቲ ፍትሒ እየ ዝቦም። መጀመርያ ንኣወል ኣይኮነን። ተስማዕሚዕና ኣለና ኣነ ንስኻ ንመጀመርታ ግዜ፣ ንመጀመርታ ግዜ ብስሩ ሎሚ ሎሚ ይብለካ ኣለኹ ኣነ። በቃ ትምቸወኒ ኢኻ ዘለኻ፣ በቃ ደስ ኢኻ ትብለኒ ዘለኻ ይብለካ ኣለኹ ኣነ። ተኹርዓኒ ኢኻ ዘለኻ። ሕጂ ሕጂ ትገብሮ ዘለኻ ስራሕስ ብጣዕሚ ኢኻ ደስ ተብል። ንምንታይ ዲኻ ድሌተይ ትዛረበለይ ኣለኻ? ጠስሚ ልብና ኢኻ ተስትየና ዘለኻ። ከምዚኣ እያ ኮፍ ኮፍ ለልክዑ ክንገር ኣለዎ ሰብ። ተዘይተነጊሩ ከቢድ እዩ። ንቆራጽ ቆራጽ ተዘይልካዮ ኣትዩ ምፍትፋቶ ይተርፍን ዝብል ኣበሃህላ ነይሩ። ከምኡ ስለ ዝኾነ ማለት እዩ። ክትፍትፍት እንድሕር ደኣ ጀሚርካ ከምዚኣ ልክዕ ልክዕኻ ትንገረካ ኣለዋ። በዓል ኣነስ ኣወል ስዒድስ ካብ ክፍሎም ይከኣሎ ክበልጸኒ ማለት እዩ። ካብ ጆን ብላክ ካብ ዋዜማስ ይበልጽ ማለት እኮ እዩ በቲ ናቱ ሓሳብ። እዚ ኣሽካዕላል ኢኻ ክትጻወት ትፍትን ዘለኻ። ሕጂ እውን ኣብ ልቢ ህዝብና እውን ብተመሳሳሊ ዋላ ዲስቶርሽን ናይ ምስራሕ ስራሕቲ ዋላ እንተገበርካ፣ ከምዚ ኣቤሴሎም ዝበሃል ነይሩ። ኣቤሴሎም ማለት ወዲ ዳዊት እዩ። ኣብ ታሪክ መፅሓፍ ቅዱስ እዩ ዘሎ። ሕጂ ኣቤሴሎም እንታይ እዩ ዝገብር? ዳዊት እንድዮ ኣቦኡ፣ ንጉስ እንድዩ። ሕጂ ነቶም እስራኤላውያን ልቦም ክሰርቆም ደልዩ ኣብቲ በሪ ናይ ኣቦኡ ቤት መንግስቲ ጠጠው ኢሉ ኩሉ ግዜ ንዝመፁ ሰባት "ደሓና ዶ ሓዲራትኩም፣ ደሓና ዶ ውዒላትኩም" እንዳበለ፣ ጉንብስ ጥልዕ እንዳበለ ከገልግሎም ገለ ምስ ረኣዩሲ ብምልኦም ማለት እዩ ኣመኑሉ፣ ልቦም ከዓ ተሰልበ እሞ ነንግሶ ኢሎም። ኣቦኡ ግን ኣይፈቐደን። ኣቦኡ ዝፈቐደ ይመሲልዎም። ኣቦይ ኣፍቂዱለ ኢሉ ከዓ ንሱ ወድያቱ ብበረኽኡ ሽዑ ሕጊ ነይርዎ እዩ። ሓደ ሰብ ንጉስ ክሽወም እንተኮይኑ በብኡ ሓላፍነት ይወሃቦ። እቲ ናይ ኣቦኡ ዘውዲ ናብኡ ይግበር፣ እቲ ንግስና እውን ይቕበሎ፣ ይባረኽ እዩ፣ ይምረቕ ማለት እዩ። ሕጂ ንሱ ግን ብኻሊእ ናይ ባዕሉ ካህን ገለ ገይሩ ኣብቲ ውሽጢ እቲ ንግስና ገለ ተቐቢሉ መፅዩ። ዳሕራይ መወዳእቱ ምስ ኣቦኡ ኩናት ከፊቱ ኣብ ማውትኡ እውን ንፈልጦ ኢና፣ ሞት ኣቤሴሎም ማለት እዩ። ስለዚ ልቢ ናይ ምስራቕ ስራሕትን ትክክለኛ ኮይንካ ናይ ብሓቂ እቲ ንግስና ትቕበል፣ ከም ሰሎሞን ኮይንካ ነቲ ጥበብ ተመሊእካስ ጸሊኻ ናይ ኣቦይ ስልጣን ሒዘ ንክቕጽል ሃበኒ ኢልካ ምልማንን በቦይኖም እዮም። ስለዚ እታ ናይ ልቢ ምስራቕ ስራሕቲ ዝሰርሑ ዘለዉ ሰባትን እቶም ትክክለኛ ኣብታ ናይ ሰሎሞን ውዕሎ ዝወዓሉ ሰባትን ፈሊና ኢና ክንፈልጦ። ተፈሊናዮም ድማ ቀለልቲ እዮም። ሓደ ሰብ እንታይ ይብለካ መፂኡ፣ "ኣነ ልዕሊ ብርጌድ ንሓመዱ እየ ዝሰርሕ ነይረ።" ካልኣይ ከዓ ብሱር ብርጌድ ንሓመዱ እኮ ኣይሕግዙን ነይሮም እኮ፣ ደለይቲ ፍትሒ ጥራሕ እኮ ይኮን ሓጊዞም፣ ብደለይቲ ፍትሒ ሽሙ እውን እኮ ኣይኮነን ተዋፂኡ ነይሩ ገንዘብ ገለ ገለ ኢልና ማለት እዩ። እቲ ምጭብርባር እዚ ያው ንምንታይ ዕላማ ይገብሮ ከም ዘሎ ንፈልጥ ኢና። እሞ ምስ ኣወል ስዒድ ውዒሉስ ብርጌድ ንሓመዱ ይሕግዙና ነይሮም ኢሉ ክዛረብ ኣይክእልን። ምክንያቱ ኣወል ስዒድ ማለት በቲ ሕጂ ዘለዎ ቁመና ብርጌድ ንሓመዱ መን እዮም፣ እንታወት እዮም ገለ ኢሉ ክዛረብ ሕልኑ እዩ እምበር ኣፎ የፍቅደሉ። እቲ ዘለዎ ኩነታት ሕልኑ ግን ይፈልጥ እዩ፣ ትክክለኛ እዩ። በላዕ ውዳቕ፣ በላዕ ገለገለ እዩ ዝብል። በላዕ ውዳቕ ኮይኑ ዘሎ ሕጂ ውዱቕ ብዓለም ደረጃ ዝኾነ ይኹን ናይ ዲፕሎማሲ ስራሕ ክሰርሕ ዘይከኣለ መንግስቲ ኣልዒሉ ዝበልዕ ዘሎ ንሱ እዩ። ስለዚ በላዕ ውዳቕ ተተባሂሉ ሞስት ፕሮባብሊ ንዑ እያ ትግብኦ ነይራ። ግን ሓደ ሓደ ግዜ ክሳብ ዝሓልፈለይ ናይ ኣቦኻ ባርያ ግዛእኒ ኢሎም ወለድና። ከምዚ ዓይነት ሰባት ኣለዉ እዮም። ግዜ ዝሃቦ ሓምሓም እምኒ ይሰብር ኢሎም። ግዜ ዝሃቦም ስለ ዝኾኑ ማለት እዩ። ደደብ ሚድያ ንምንታይ ኣንጻር ጽምዶ ኮይኑ ኢሎም ብዙሓት ሰባት ይገልጹ ኣለዉ። ኣንጻር ጽምዶ ዝኾነሉ ምኽንያት ከዓ ክነግረኩም እየ ይብለና ኣሎ። መጀመርታ ንሕና ክንሰምዕ ኢና እህ ኢሉ ንብሎ ኣሎ። እንታይ ጽምዶ ዝቃወም ዘሎ ዝብል ክሊር ክኸውን ኣሎ። ኣብ መዓልቲ ናጽነት ኤርትራ ሃይለ ክርከብ ብዙሕ ማመልከቻ እቲ ሕቶታት ለበዋ እቲ ካብ ኣስመራ ዝሰማዕኽዎ፣ ካብ ናይ ኤርትራውያን ኣሕዋተይ ዝሰማዕኽዎ ሓበሬታ እየ ዝነግረኩም ዘለኹ። ስታሊን መበል 34 ናጽነት ኤርትራ ከኽብር ናብ ኣስመራ ክኸይድ ከሎ ሃይለ ብዙሕ ግዜ እዩ በቃ ለሚኑ ጻዕሪ ገይሩ ብዙሕ ግዜ ናብ ኣስመራ ክኸይድ። ኦኬ ሕራይ ተኽኢልካ ንዓ ተባሂሉ፣ ካብ ኣውስትራልያ ደቡብ ኣፍሪካ፣ ካብ ደቡብ ኣፍሪካ ዱባይ፣ ብዱባይ ገይሩ እዩ ናብ ኣስመራ ክመጽእ ተሓሲቡ ነይሩ ሃይለ። ከምኣ ገይሩ ኣብ ዱባይ ምስ በጽሐ ኣብ ዝኾነ ሚድያ ዓጀውጀው ክብል ተሰሚዑ። ቀይሕ ባሕሪ ናይ ኣያታትና እዩ፣ ይምልከተና እዩ፣ ኤርትራ ኣባ ነጋ እዮም መስሪቶማ ገለ ኢሉ ዓጀውጀው ክብል ተራእዩ። ብቐጥታ ተመለስ እዩ ተባሂሉ ካብ ዱባይ። ካብ ዱባይ ብቐጥታ ተመለስ እዩ ተባሂሉ። ምስ ስታሊን ናብ ኣስመራ ስለ ዘይከደ እዚኣ ሒማቶ ኣይትኹንን ኢሉ። ሕጂ እታ ናይ ምቅላዕ ስራሕቲ እያ ብናቱ ሓሳብ ማለት እዩ። ብናይ ልፍዓቲ ሓሳብ እኮ ናይ ምቅላዕ ስራሕቲ እያ። በቃ ናይ ምቅላዕ ስራሕቲ እሞ ከመኒ ተቃሊዑ ይበሉ ባዕሉ ንባዕሉ። እወ ንስኻ ብኣውርኡ ልፍዓተይ ጆኖሳይድ ተቐቢልካዮ። ዝገበረ ይግበረልና ብዘየገድስ ኣገባብሩ ይፈላለ ስለ ዝኾነ እዚኦም ዝገበሩና እዩ ዝሓይሽ ኢልካ ተቐቢልካዮ ኢኻ። ኣወል ስዒድ ዝበሎ ከም ዘለዎ ተቐቢልካዮ ኢኻ። ቅዱስን ብሩኽን እዩ። ኢሳያስ ዝበሎ ብሩኽን ቅዱስን እዩ። ብስሩ እውን ብታሪኽ እውን እንድሕር ደኣ ኮይንካ ድማ እቲ ውዕለት ናይ ኣሉላ ኣባ ነጋ እውን እንተኾነ ናይ ታሪኽ ሓለዋ ናይቲ ባሕሪ ንዓኻ እውን ይምልከተካ እዩ። ሰሓጢት ጉራዕ ዶ ገዓል እንታይ ድዮም? እቶም ኲናታት ምእንተ ምንታይ ድዮም ተኻይዶም? ናይ ምንታይ ድዮም ናይ ንበዓል ኩፊት ዝነበሩ ውግኣት እንታይ ድዮም ተኻይዶም? ኣንጻር መን ድኸ እዮም ተኻይዶም? ምስ መን እዮም ተኻይዶም? ደስ በቲ ሽዑ ግዜ ኣንጻር ኣኽሱማውያን ገለገለ እዮም ዝዋግኡ ነይሮም። ኣንታ ደንጎላ ኣነ ሸይጠየ እየ ከይደ። ኣነ ንስታሊን እንታይ ኢና ጌርና? በቃ ነታ ስክላ ስክላ ኣላታ ብዝብል ዝኾነ ዝኾነት ነገር ገለ ቀማሚርና ውሽጢ ውሽጢ ሲ ፎርሙላታት ተፃዊትና ንሕና ሸይጥና እያ ነታ ማንነትና። ንሱ ምናልባት ሓደ ሓደ ነገራት ተዛሪቡ እንታይ ዘይሽየጥ ቃላት ወይ ከዓ በቲ ሽዑ ግዜ ዘይድለዩ ቃላት ንበሎም እምበር ኩሎም ይዛረቡ እዮም ነይሮም ኣንጻር ማለት እዩ። ድሓር ግን ዘይድለ ቃላት ማለት እዩ። ስለዚ ስማዕ ልማዕ ሰጥ ለጥ ኢለ ክገዝኣካ እየ ምስ በሎሲ ተጎንቢሑ ስለ ዘይኣተወ ተመለስ ተባሂሉ። እዚ በቃ ሳይንስ እዩ፣ ምንም ዝተፈለየ ነገር የብሉን። ሓቂ ክነግረካ ማለት እዩ። ንስኻ ተጎንቢሕካ እኮ ኣቲኻዮ፣ ምንም እኮ የብሉን። ተጎንቢሕካ ኢኻ ኣቲኻዮ እምበር ክኽሰስ ዝግባእ ሰብኣይ እዩ ምሳኻ ዝውዕል። ኣብ ሓወልቲ ኣኽሱም መፂኡ መዓልቲ ሰማእታት ዘኸበረ ሰብ ገና ንምንታይ ኢሉ ከምኡ ከም ዘኸበረ ጉንብሕ ጥልዕ ኢሉ ኣብቲ ዘኽበሮ ቦታ ኣብቲ ከምኡ ገይሩ ዘራኸሶ ቦታ ከይዱ ይቅርታ ሓቲቱ ገና ገና ማለት እዩ ይቅርታ ሓቲቱሉ ክሕሶ ዝግባእ ክሒሱ ዝተዛረቦ ቃል ኣሪሙ ካብ ኢንተርኔት ኣጥፊኡ ዝፀሓፎ ብምልኦ ማለት እዩ ምስ ደምሰሰ እዚ ኩሉ ምስ ገበረ እዩ ንዕኡ እውን ክንቅበሎ። ስለዚ ብናትካ ኣበሃህላ ናይ ምፍርራሕ ስትራተጂ ትኽተል ስለ ዘለኻ ተመለስ ኢሎሞ በሎ ኣብኡ ኩላኹም ኣይግባእኩም ነይሩ። እንድሕር ከይድኩም ድማ ኩላኹም እንኳዕ ምኸድኩም ንሕና ከዓ እንታይ ኢና ክንብል ነርና ማለት እዩ። ንሪአኩም ንፅበየኩም ክሳብ ትሽዑ እምበር ከም ትግልበጥ ኣነ ርግፀኛ እየ። ንስኻ ሓጅስ እዚኣ እያ እታ ክእለት ናይ ልፍዓተይ ተስፋ ኩሉ ሰብ ክፈልጣ ዘለዎ። ነቲ ሓደ ሕሊፍካ ምሃብ ነቲ ሓደ እዚኣ እያ ጎደልኡ ገለገለ እናበልካ ምዝራብ እዩ። ኣብዚኣ ቅፅል ኣቢለ ዝሪኣ ቪድዮ ምህረይ ማዕበል ኣቀናቢሮም ዝኒኦ ማለት እዩ። ቅንብር ፎቶሾፕ ይምቸወካ ብጣዕሚ ደስ በሃሊ እዩ። ኣብዚ እውን እንተኾነ እንታይ እዩ ኮይኑ ብሱር ብሱር ብዙሕ ብዙሕ ነገር ኢና ንርኢ ዘለና። እስኪ ንስማዕ። ክልተ ለቕመፅመፅ ዝብሉ ኣለዉ ብዙ ሚድያታት ንከታተሎ ኢና። ካብቶም ፀላእትና ከማን እቶም ለምበጥበጥ ዝብሉ ዘለዉ ዜግነቶም ምሳና ኮይኖም ኣብ ካሊእ ዓይነት መልሓስ ኣትዮም ዘለዉ ጥቕሞም ተተንከፎም ሰባት ጥራይ እዮም። ሓንቲ ወለዶ እንድሕር ስግር ኢልካ ሓቲትካዮም ከማን ካብቶም ተጋሩ ሶም ጎዱ ኤርትራውያን ኮይኖም ሕሰቦማ ሙሉእ መዋእሎም ተጋዲሎም ሕጂ ብዛ ሰዓት እዚኣ ብዛዕባ ኤርትራ ሕማቅ ክዛረቡ ከለዉ ሲ እንታይ ማለት እንታይ ክገብር ዳ ኣጋደል ነይሩ? ብሓቂ እያ ትሕመና ንዓና። እንታይ ክገብር ዳ እዩ? ዳኒ ሓወይ እንታይ መልእኽቲ ኣለካ? ካብ ምጻኻዮ ኣነ እኮ ኣብዚ ቦታ ጅግንነት ስዑ ኮፍ ኣቢሉ እኮ እዩ ዝነግሮ ዘሎ። ኮፍ ኣቢሉ እንዳነገሮ ከልዕሎም ኣይደልን እንዴ ግን እንታይ መልእኽቲ ኣለካ? ቢካዝ ኣብታ ሕማቕ ግዜ ነዚ ሃገር ዝፈረድዋ ኣለዉ ብሽምና እንዳፀውዑ ብሽም ኤርትራ እንዳፀውዑ እንታይ መልእኽቲ ኣለካ? እወ ሕጂ እንታይ ምስለካ ዘይሓልፍ ነገር የለን። ሓቂ ከዓኒ ውዒሉ ሓዲሩ በቲ ቅበሮ በቲ ቅበሮ ሓቂ ሓቂ እዩ። እዞም ሰባት እዚኦም ከዓኒ ታሪኾም ኣርሲሖም እንዲዮም ናትና ታሪክ ክትንክፉ ሓሲቦም። ሕጂ ግን ቦታ ዝበሃል የለን። እቲ ንእሽተይ ፈሊጥዎም፣ ኣብ ደገ ደሎ ፈሊጥዎም፣ ኣብዚ ዘለና ፈሊጥናዮም። ሃለፍለፍ ናይ ድበልካሲ ተምፅኦ ነገር ዋላ ሓንቲ። እሺ ሓራይ ሃለፍለፍ ናይ ዝበልካ ተምፅኦ ነገር የለን እዩ። ሓደ ሰብኣይ ነይሩሲ ብዛዕባ ናይ ዕዳጋ ወይ ከዓ ማርኬቲንግ ዝበሃል ነገር እንዳፀሓፈ እንተሎ እንታይ ኢሉ ሓደ ምህርቲ ትምህዝ እሞ ትሸጦ ናበይ ትሸጦ ታሪክ ፈጢርካ ወይ ከዓ ምሂዝካሉ እንታይ ምዃኑ እቲ ነገር ኣረዲእኻ ናብቲ ዝዓበኻሉ ናብቲ ናትካ ትውልዲ ዘለዎ ከባቢ ናብቲ ማሕበረሰብካ ናብቲ ኮሚኒቲ ጠቕላላ ተምፅኦ። መስተይ ቡና እንድሕር ደኣ ኮይኑ ዕላል እንድሕር ደኣ ኮይኑ ትክክል ትሸይጥ ኣለኻ ማለት እዩ። ወይ ከዓ ማርኬቲንግ ማለት እዚ እዩ። ኣካል ናይ ዕላሎም መዓልታዊ ዕላሎም እንተገይሮሞ ትሸይጥ ኣለኻ ማለት እዩ። ደለይቲ ፍትሒ እንታይ እዮም ደልዮም ነይሮም? ተሓሳቦም ወድነይ ሃለውለው ዘይኮነ ንስኻ ክትዛረበሉ እዮም ገይሮም ነይሮም። እቲ ድልየቶም ንሱ እዩ ነይሩ፣ እቲ ዕዳጋ ማለት እዩ። ስለዚ ብኣግባቡ ዝተረደአኒ ኣነ ንዓኻ እኳ ደኣስ ኢንተርኔት የብሉ ገለ የብሉ ቪድዮ እንዳገዛእኻ ምብፅሑ ልዕሊ ዕዳጋ ዕዳጋ ምዃኑ እዩ ተረዲእኒ። ተጋዳላይ ዋላ ነቲ ሓደ ማለት እዩ ክትርድኦ ዘለኩም እየ ነግረ መንገደይ እምበር ብጣዕሚ እየ ተገሪመ። ንሰምዖም ኢና ቆልዓ ይሰምዖም ገለ ይኣምኖም እዩ ዝብል ዘሎ ግን ቆልዓ ይሰምዖም ዓብዪ ይሰምዖም እዩ እቲ ዝብለና ዘሎ ትግልባጥ ማለት እዩ። እቲ ሓደ ታሪክ ትክክለኛ እሱ እዩ። ቆልዓ ይሰምዖም እዩ፣ ዓበይቲ ይሰምዕዎም እዮም፣ ኣይኣምንዎም እንድሓን ናቱ እዩ ውልቃዊ ሓሳብ እዩ። ግን ይሰምዕዎም ምዃኖም ይነግረና ኣሎ። ፅቡቕ ማርኬቲንግ ሰሪሕኩም ኣለኹም ማለት እዩ። እዚኣ ገራሚት ዕዳጋ ከምዚኣ ዝኣመሰለት ምህርቲ ምሂዝና እዚ ገና እዩ ናይ ደማሙ ሓሳብ ሻጥር እዩ። በቃ ኩላና ክንርድኦ ሲ ቀሊል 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 ብጣዕሚ ቀሊል ዝበሃል ሻጥራት እዩ። ማዕበል ሰምዓያ እታ ጉድካ ማለት እዩ። ኣብዚኣ ባዕልኻ ትህሉ ኢኻ ነምፃልካ ኢና እንታይ ክንገብር። ነገር የለን። ልዕሊ ኩሉ ግን ኢሳያስ ዝልለየሉ ባህሪ ቂምተኛ፣ ህልኸኛ ኣብ ልዕሊ ዝኾነ ይኹን ፍጡር ከዓ እዩ። እዚ ናይ ቂምታን ናይ ህልኽን ልዕሊ ኩሉ ከዓ ዝኾነ ሰብ ልዕሊኡ ክረአይ ዘይደሊ፣ እዚ ከዓ ካብ ቂምታን ካብ ህልኽን ዝመፅእ ናይ ቅንኢ መንፈስ ዘለዎ ሰብ እዩ ኢሳያስ። ምክንያቱ ዝኾነ ሓሳብ ከተቕርቦ ከለኻ ዘነኣእስ እዩ። ከምዚ ትማሊ ቃለ መጠይቕ ክገልፅ እንከሎ ናይ ሙሉእ ዓለም ትካላት ናይ ሕብረት ኤውሮጳ፣ ናቶ፣ ካልኦት የለውን ኢሉ ገሊፁ ነይሩ። ሕጂ እዚ ኩሉ እዚታት ካልኦት ዝገዘፉ ሰባት ይኹኑ ኢንስቲቱሽን ወይ ከዓ ምሁራት ዓበይቲ ክርኢ ከሎ ነብሱ ከም ተረስዐ ኮይኑ ዝስምዖ ስምዒታት ከም ዘለዎ ኣብ ብዙሕ ኣጋጣሚታት ዝተገንዘብኩሉ እዋን እዩ ነይሩ ክበሃል ይከኣል። ሓራይ ስለዚ ኩሉ ሓሳባትን ኩሉ ምዕባለታትን ኩሉ ስማትን ናባይ ኣነ ዝገበርክዎ ክበሃል ኣሎ ወይ ከዓ ኩሉ ነገር ናይ ምቅዋም ተኽእሎ ዘለዎ ወይ ከዓ ድሌት ዘለዎ ዝኾነ ትኹን ሓሳብ ንባዕሉ ክደሊ ዘይክእል ከምዚ ዓይነት ሰልፍ ሴንተርድ ዝኾነ ጥራሕ ዘይኮነስ ኣብ ጥቕሙን ናርሲስቲክ ዝኾነ ዕላል እውን ዘለዎ ማለት እዩ። ጠቕላላ ውሽጡ ሲ ትሕዝትኡስ ከም ዓይነት ኣተሓሳስባ ዘለዎ ኢሉ ገሊፅዎ። ግን ብትኽክል የቕሚጥዎ እቲ ሰብኣይ እዚ ምንም ኣይተሰሓተን። ንምንታይ በሉ ሕጊ መምዘኒ ብኣንፃራዊ እዩ ዝቕመጥ። ንኣብነት ሚዛን እንተኢልና ሓደ ነገር ንመዝነሉ ነገር ማለት እዩ። እቲ 1 ኪሎ ግራም ዝበሃል ነገር ግን ኣብ ዝኾነ ቦታ ኣብ ፈረንሳይ ተቐሚጡ እዩ ዝበሃል ማለት እዩ። እዚኣሲ 1 ኪሎ ግራም ትበሃል ተባሂላ ተመዚና ዝተቐመጠት ነገር ኣላ። ብድሕሪኡ ምስዚኣ ተመዚና ማዕረ ዝኾነት ነገር 1 ኪሎ ግራም ኢልና ኣውፂና ኣላ። እዚ እንታይ ማለት እዩ? ስታንዳርድ ወይ ከዓ ዓቐን ኣውፂና ኣላ፣ ብዓለም ለኸ ንረዳድኣሉ ነገር ማለት እዩ። ካብኡ ወፃእ እንድሕር ኮይኑ 1 ኪሎ ግራም ኣይኮነን። በቃ ሰባት ተስማዕሚዖም ማለት እዩ። ዋላ እቲ ሕጂ 10 ኪሎ ግራም ዝበሃል ዘሎ 1 ኪሎ ግራም ተባሂሉ ተዝኸውን ነይሩ ምናልባት ብኡ ይቕፅል ነይሩ። ግን እቲ 1 ኪሎ ግራም ተባሃለ 1 ኪሎ ግራም እዩ። ዓለም ዝኣመነሉ፣ ፀሓይ ዝሞቆ፣ ዓለም ዝፈልጦ ዝኾነ ይኹን ጉዳይ ድማ ኣነ ኣይፈልጦን እየ፣ ኣበይ ይፈልጠካ ገለገለ እንዳበልካ ምሽክዕላ ከምዚ ካብዚ ሚዛን እዚ ወፃእ ኮይንካ ኣይፈልጥን እየ 1 ኪሎ ግራም ኢልካ ምዝራብ ከም ማለት እዩ። ከምኡ ከምዚ ዓይነት ሰባት ኣለዉ እዮም። ካብኣቶም ሓደ እዩ። ሓቁ እዩ ሰብኣይ ብትኽክል ከዓ ገሊፁልና ማለት እዩ። ናብ ኢትዮጵያ ዲኻ ሃገር ምዃን ዲ ሓይሽ፣ ናብ ቀይሕ ባሕሪ ዲና፣ ናበይ እዩ ተካይዳና ዝብል ኣብዚ ሕጂ ሓደ ክስተባህል ናይ ላዛ ሚድያ ክትዕ ነይሩ እንድዩ። እስኪ ንስማዓዮ። ከምቱ ንስኻ ሕዚ ለቕረብካዮ ለኢትዮጵያስ ዲሞክራሲ ኣምፂናላ፣ ለኤርትራ ሃገር ምግባርናስ ከም ዓብዪ ዓወት ዘቕረብካዮ፣ ምናልባት ልቲ ጀኖሳይድ መኽኣላይ ኩነታት እሱ ዶ ክኾን ይኽእል ኢልካ ምፍታሽ ከድሊ እዩ። ምኽንያቱም ኤርትራ ደርጊ ኣይኮነን ወሪሩ ኣምፂእዋ ከምቲ ወረቐትካ ዘቕረብካዮ። ኤርትራ 1947 ዓመተ ምህረት ብፈረንጂ ኣቋፃፅራ ላበይ ትኺድ ዝብል ነገር ጥልያን ተመንጢሉ፣ ብድሕሪኡ ኩለን ዓድታት ግብፂ ለኣይላ፣ ኢትዮጵያ ለኣይላ፣ ጣልያን ኣብኡ ትፅናሕ ኢላ፣ ዝተፈላለየ ኣማራጫት ለ45 ዓመት ኤግዞስቲቭ ዝኾነ ፅንዓት ተፀኒዑ፣ ብ1950 ዓመተ ምህረት ተባበሩት መንግስታት ኤግዞስቲቭ ዝኾነ ፅንዓትን እንታይ ስሙ ነካይዱ ኣካል ኢትዮጵያ እያ ኢሉ እዩ። ብድሕሪኡ ኣካል ኢትዮጵያ ዓለም ዝፈልጣ፣ ዋላ እቶም ታሪካዊ ፀላእቲ ናይ ኢትዮጵያ ኩሎም ኣካል ኢትዮጵያ እዮም ዝፈልጥዋ። እወ፣ ምሁር ብታሪክ እዩ ተተርኢሱ ዘውግዕ። ሕጂ ትኽክል እዮም ማለት ዋላ እቲ ቅድሚ ናይ ደርጊ እንታይ እዩ ዝበሃል ዝነበረ ኣመራርሓ ሲ ብሃፀይ ሃይለስላሴ ብኮንፌደሬሽን መፂኣ ከም ዝነበረት ኢና ንሕና ንፈልጥ እምበር፣ ኮንፌደሬሽን ከም ዝመፀት እምበር ሽዑ ብሓይሊ ዘምፅኣ እውን ኣይኮነትን። ሽዑ እንታይ እዩ ተገይሩ? ፍርቆም ገለገሊኦም ንሕበር ምስ ኢትዮጵያ ዝብሉ ነይሮም ንቐፅል፣ ገለገሊኦም እቲ ኮንፌደሬሽን ተቃዊሞም ዝወፁ ሰባት ስለ ዝነበሩ ንሳቶም ኩልኹም ሲ ብሓይሊ ክትኣትዉ ኣለኩም ስለ ዝበሎም እዩ ናብ ናዕባ ኣትዮም ማለት እዩ። ስለዚ እቲ ጉዳይ እዚ ዲስቶርሽን ናይ ታሪክ ስለ ዝኾነ እቶም ሰብኣይ በዓል ታሪክ ከዓ ምናልባት ምሁር ይመርሕ እዩ ሓደ ሓደ ግዜ፣ ጥዋፍ ይመርሕ፣ ሹም ይመርሕ ድዩ ዝበሃል ሓደ ሓደ ግዜ። እዞም ዶክተር እዚኦም ባይዘወይ ናይ ብሓቂ ዶክተር እዮም፣ ተማሂሮም እዮም፣ የንብቡ እዮም፣ ናይ ታሪክ ምሁር እዮም እውን ይመስለኒ እንተዘይተጋግየ። ፕሮፌሽኖም እውን ምስኡ ሪሌትድ ተይኮነ ኣይተርፍን። ስለዚ ምናልባት ካባና ዝሓሸ ካብቶም ካልኦት ኣብ ዓውደ ሞያታት ዝተምሃሩ ሰባት ወይ ኢንጂነሪንግ ዝተምሃሩ ናይዚኦም ዝበለፀ ርድኢት ኣለዎም ዝብል ግምት ኣለኒ። እንተንሰምዖም እውን ፅቡቅ እዩ ከም ታሪክ፣ ግን ኩሉ ንስማዓዮም ማለት ኣይኮነን። ክነፃርዮ ንኽእል ከዓ ሓሳብ ክነፃርየሎም ኢና። ንዕኦም እውን ብተመሳሳሊ ዘይንቀፍ ወግዒ የለን። እቲ ናይ ኤርትራ ሪጅምስ ብምስሉ፣ በቲ ሓቀኛ ምስሉ ሰይንፀዋዓዮ፣ ብሽሞም ሚድያ ወፂና ሰይንፀዋዓዮ። ምክንያቱም ሓደጋ እኒኦ። እንታይ ኮይኑ፣ ንምንታይ ማ ከምኡ ኣይኮንኩን ዝብለካ ዘለኹ። ፅንሓኒ እሞ፣ ፅንሓኒ። እቲ ናይ ኢትዮጵያ ስርዓት ንምንታይ ብትኽክል ንገልፆ ኣለና? ከምዚኣ፣ ከምዚኣ፣ ከምዚኣ እዩ ኢልና። እሱ ድማ ንዓና ብሓደጋነት ኣይቐርብ እዩ ዶ? ንምንታይ ኣፍና ለይንዓፅ? ንምንታይ ለይነሽሞንምኖም ሚድያ ወፂና? የኾነ፣ እሱ የኾነ እቲ ምስሉ። ስለዚ እቶም ፀላእቲ በቲ ሓቀኛ ምስሎም እዮም ክግለፁ ለለዎም። ናብ ትግራይ ዝመፅሉ መንገዲ እውን በቲ ሓቀኛ ምስላ እያ ክትቅመጥ ለለዋ። ሓዲኡ ዓዳም፣ ሓዲኡ ተዓዳም ኣይኮነን እየ ዘለኹ። ናይ ሓባር ፕሮጀክቶም እዩ ነይሩ። ብሓባር ኮፍ ኢሎም ፕላን ገይሮም ሎጂስቲክስ ኣዳልዮም እዮም መፂኦም። ፅንሓኒ ክነግረካ። እሺ። ናይ ሓባር ፕሮጀክት ንክገብር ሲ ክዕደም ኣለዎ። ኣብ ናይ ማቱ ሲ ናይ ሓባር ፕሮጀክት ኣይትብል እየ ዝብለካ ዘለኹ። ምዕዳም ፅናሕ፣ እንታይ ትወስድ ኣለኻ? ምኽንያት ይወስድ ኣለኹ ይመስለካ? ኣይ ክዕደም ኣለዎ ክዕደም የብሉን ገለ ዘይኮነ ኩላ እታ ጥንስስ ማለት እዩ። ሓቢሮም እታ ጥጂ ብሓባር እየ ተጥጂኣ። ስለዚ እታ ውፅኢት እያ ሓባራዊት ኮይና ንክልቲኦም ንየማን ንፀጋም ድዋዕዋዕ ኣቢላቶም። ስለዚ በዚ ኮነ ብንክየ ዝነበረ ጉዳይ ሲ ሓዱሽ ነገር ኣይኮነን። ክልቲኦም ኣብ ልዕሊ ህዝብና እዩ ነይሩ። እቲ ስግኣቶም ሒዞሞ ዝመፁ እውን ተዓለምሉ፣ እቲ ዝተሰማምዕሉ፣ እቲ ጉዳይ ተሓቢሮም ዝጠጅእዎ፣ እቲ ዘወዓውዕዎ፣ እቲ ዝተገብረ፣ ዝተፈፀመ መወዳእትኡ ክልቲኡ ፈሺሉ እዩ። ክፍሽል ተሎ ከዓ ክልቲኦም ተኸሲሶም፣ ክልቲኦም ተተኸሲሶም ከዓ ክልቲኦም እዮም ክምለሱ ዘለዎም። ንክልቲኦም ክትዕረቕ ተኮይንካ ምስ ክልቲኦም ሓዲኡ መሪፅካ ትዕረቀሉ ነገር ኩነታት የብልካን። ሕቶ ተለካ እውን ኣለና ማዕረ ስለ ዝኾነ 50-50 እኮ እዩ ነይሩ። ንሳ ንምንታይ መዘዝ ኣለኹ ደጋጊመ መስለካ ሸዊት? ሒሳበይ ከወራርድ ዝደሊ መጀመርያ ምስቲ መንግስቲ ኢለ ዝኣመንክዎ ኣሕሊፉ ዝሃበኒ እዩ። ብድሕሪኡ ዘሎ ካልኣዋይ ገይረ ስለ ዘቐምጥ እዩ። እሺ፣ ዲኣ ሸፈጥ እያ፣ ግን ንቀበላ ንሎማዓንቲ ምእንታን ክንሓልፋ። ኣነ ኣብዚ ብደንቢ ማለት ምርድዳእ ዘድልያ ነጥቢ ስለ ዘላ እዚኣ ምስ ሻዕብያ ኮይኑ ኩናት ከልዕል እዩ። ዝተረፈ ደቅኹም ክውደልኩም እዩ። ግን ስኢላ ብጭብጥቲ ንኻሊእ ምዝራብ የድልየን። ኣብ ወረዳ 20 ዓዲ ወጀራት ግን ተረቢሉ ኣምፂዎም። እንታይ ማይ ድጋም ልነፅጉ ድዮም ኣምፂኦምዎም እቶም ናይ ዓፋር? ኩናት ዝደሊ እዩ ዝብል ሲ ከመይ ኢሉ ይመጽእ ናብኡ? ኣይኸውንን ኣየረክብን ኢሉ ኣካኪ ዘራፍ ዝብል ዘለስ ሓያል ስለ ዝኾነ ድዩ? ግጭት ንኽፍጠር እዩ። ካብ ዓፋር ዝመፁ ሸፋቱ ናይ ደቂ ዓፋር ኣይኮኑን። ደንቢ ክስመረሉ ዘለዎ ደቂ ዓፋር ኣይኮንኩን ዝብለኹ። ካብ ዓፋር ዝመፁ ሸፋቱ ተጋሩ ንዕኡ ተዉ። ሞራል ዘለዎ ሰራዊት የለን። ካብዚኣ እንድሕር ርኢኩም ክኸድ እዩ። ንስኹም ባሕሪ ጸባ ክትከታተልዎ ኢኹም። ንቕርቀር ኢና ዘለና ኢሎም እንዲዮም ዘምጽእዎም። ክዋግኡ እንዲዮም ኣምጺኦም። ኩናት ዝደሊ ካብዚ ንላዕሊ ዘሎ እዩ። ስለዚ እቲ ናትካ እውን ዘሎ፣ ስለዚ ስለ ዝደልዩስ ብኡ ንሓግዞም እንተኾይኑ እውን ክትሕግዞም እዩ ዝግባኣካ ነይሩ። ንኣብነት ንጀምር ድዩ እሞ ሕጂ ብኡ? ከምዚ ዝደሊ ኣካል ኣሎ። ስለዚ ንሕና ኸ እንታይ? ድምፅና ዓቂብና፣ ዓቕምናን ጉልበትናን ሓድነትና ዓቂብና ጸጥ ብምባል ሓደ ነገር ኣብ ዓድና ዝኾነ ይኹን። ንኣብነት ከልቢ ኣሎ። ከልቢ ኩሉ ግዜ እንታይ እዩ ክገብረካ ዝደሊ? ክነኽሰካ እዩ ዝደሊ። ክነኽሰካ ምስ በለ ንስኻ በትሪ ሒዝካ ምስኡ ዲኻ ትዋቃዕ ወይሲ ንዕኡ ተኸላኺልካዮ እቲ ከልቢ ተመሊሱ ዝኾነ ዘይዳመፀሉ ነገር መፍትሒ ኢኻ ተምፅእ? እቲ መፍትሒ ንሱ እዩ እምበር ደድሕሪኡ ንሱ ብዝጎየዮ ደድሕሪኡ እንዳጎየኻ ወይ ከዓ ንዕኡ ክትህድም ከም ዘህደመኒ እንዳበልካ ደድሕሪኡ ስለ ዝኸድካ ኣይኮነን መፍትሒ ዝመፅእ። እቲ ንስኻ ትገብሮ ዘለኻ እውን ነቲ ህዝቢ ዋላ ሓንቲ ከምዚኦም ዝበሉ ኣኼባታት እዚኦም ብምልኦም ግዜ ናይቲ ሓረስታይ ከየልምዕ፣ ግዜ ናይቲ መራሒ ካብኡ ከዓ ብኣበል እዮም ዝእከብሎም። ስለዚ እዚኦም እዮም ድኽነት እዮም ዝወልዱ፣ ካሊእ ነገር ኣይወልዱን። ብጣዕሚ ዝገርም ናይ ሎማዓንቲ መእተዊ ክኾን ዝግብኦ ዝነበረ ዜና እዚ እዩ። ንኩልኹም ደገፍቲ ቃልሲ ዞባ ደቡብ እንኳዕ ደስ በለኩም። ብሓይሊ ተታሒዙ ዝነበረ ምምሕዳር ዞባ ደቡብ ነፃ ኮይኑ ህዝቢ ከተማ ማይጨው ደስትኦም ምግላፅ ይርከብ። ደስታኹም ሓጎስኩም ብጣዕሚ ሕጒሱኒ ማለት እዩ። ለባማት ዓዲ እዮም፣ ደስ ኢሎምኒ። ከምዚ ዓይነት ኣሰራርሓ ንመጀመርታ ግዜ ይልመደና። ካልኦት እውን ከም ተመክሮ ውሰድዎ። ካልኦት ከባብታት ከምዚ ዓይነት ነገር ክመፅእ ከሎ ስቕ ኢልካ ብሓይሊ ብድፍኢት፣ ስቕ ኢልካ ብስምዒት ካብ ምኻድ ከምዚኦም ዝኣመሰሉ ወግዕታትን ዕላላትን ንልመድ። ኣለኹም ዶ ህዝብና? ኣለና እውን። ኣለና ዶ? እንኳዕ ብሰላም ኣራኸበና። ኣንሕና ራዮቶት ጭዋታት ኢና። ሕቶና ብዲሞክራሲ ዝምለስ፣ እቲ ዝሃብኩምና ልእኽቶ ሓፂር እዩ ማለት እዩ። ምምሕዳርና ላብ ንቡር ቦታኡ ክምለስ፣ ሰራዊት እውን እቲ ዝመፀ ሓይሊ ላብ ቦታኡ ክምለስ፣ ህዝብና ሰላም እዩ ዝደሊ። ስለዚ ቢሮና ይካፈት፣ ሓረስታይና ማሕረሱ ይሕረስ፣ ነጋዳይና ንግዱ ብሰላም ይንገድ፣ ግብርና ብሰላም ንኣክብ፣ ናብ ልምዓትና ንውዓል ዝብል ሕቶ እዩ ሕዙ ህዝቢ ራያ ወኪል ሕዙ ዝኸደ። ስለዚ እዚ እውን ፅቡቕ ምላሽ ረኺብና ኣለና ማለት እዩ። ዕላማና መንእሰይና ብዘየግባብ ከይጉዳእ እዩ። እቲ ናይ ሕሉፍ ካጣዕሰና እዩ ዝግባእ። ስለዚ ጥንቃቐ ክንገብር እኔና ጭዋታት ስለ ዝኾንና፣ ጭዋ ባህሊ ኣለና። እዚ ሕቶ እዚ ናይ ዞባ ደቡብ ሕቶ ጥራሕ የኾነይ፣ ናይ ሙሉእ ትግራዋይ ሕቶ እዩ። ግርም ዝኾነ ሕቶ እዩ፣ ግርም ዝኾነ መልሲ እዩ። እቲ መልሲ እውን ፅቡቕ እዩ፣ እቲ ሕቶ እውን ፅቡቕ እዩ ነይሩ። እቲ ብጣዕሚ ዝገርም ነገር እቲ ሕቶ ፅቡቕ ስለ ዝኾነ ፅቡቕ መልሲ ረኺቡ። ሕማቕ ሕቶ ተዝኾነ ነይሩ ሕማቕ መልሲ፣ ጋርቤጅ ኢን ጋርቤጅ ኣውት ይኾን ነይሩ ማለት እዩ። ብጣዕሚ ዝገርም እዩ። ሚድያ ቀሪብካ ዝሃብካዮ ቃለ መሕትት ነይሩ። ካብኣ ተቐንጭባ ዝወፀት ብጣዕሚ መዘራረቢት ዝነበረት ኣብ ማሕበራዊ ሚድያ፣ ኣብ ኤርትራ እውን ተጋሩ ኣለዉ እዮም ዘራይ ኣካለ ጉዛይ ሓማሴንን ዝብል ኣልዒልካ፣ ንምንታይ ከምኡ ይብል፣ ንሕና ተጋሩ ኣይኮንና ኤርትራውያን ኢና ዝብል በቲ ሓደ ገፅ። ሶ፣ እቲ ዓብዩ ኮንቴክስት፣ እታ ጋዜጠኛ እንታይ ኢላትኒ? መበል 38 ዙርያ ስልጠና ሳዋ ፅምዶ ዝብል ስያመ ተዋሂብዎ እዩ። ተጋሩ ኣለዉ ድዮም ኣብ ሳዋ ኢላትኒ። ስለዚ ኣነ ተጋሩ የለውን ምባል ድዩ ፅቡቕ ወይስ ኣብ ኤርትራ ዘለዉ ምስ ህዝቢ ትግራይ ተመሳሳሊ መንነት፣ ተመሳሳሊ ታሪክ፣ ተመሳሳሊ መነባብሮ፣ ባህሊ፣ እዞም ካልቸር ኖርም ቫልዩ ዘለዎም ሰባት እውን፣ ነገር ግን ዜግነቶም ዓዶም ኤርትራ ዝኾኑ እውን ብሄራዊ ግዴታ ኮይንዎም ኣብ ሳዋ ዝስልጥኑ ኣለዉ እዮም ምባል እዩ ዝሓይሽ። መን እዩ ዝሓይሽ ድዩስ ኣየናይ እዩ ሓቂ እዩ እቲ ናትካ? እቲ ሓቅኻስ ኣየናይ እዩ? መን እዩ ዝሓይሽ ኣብ ዝብል ዲኻ ትድህበና ዘለኻስ ኣየናይ እዩ እቲ ሓቂ ኣብ ዝብል ኢኻ ትዛረብ ዘለኻ? ሕጂ እውን ኣይተረድአንን። እቲ ሓቂ ንሱ እንድዩ ብስሩ። ምንም ዋላ ሓንቲ ኣይትልወጥ ኣይትቕንጠጥ፣ ሓንቲ ሓቂ እያ ዘላ። ኣብኣ ዘለዉ ነጊረኩም እየ፣ ላዕላይ ቡር ታሕታይ ቡር እዮም ዝበሃሉ። ምንም ደቂ ምድረ ባሕሪ እዮም፣ ሓንቲ እዮም፣ ደቂ ዓድና እዮም ማለት እዩ። ትውልዶም ይኹን ቋንቋኦም፣ ባህሎም፣ ዓዶም ናትና እንድዮም። ሱቕ ኢልካ ምሕሳው እንድሕር ኮይኑ፣ ሕጂ ናትና ድዮም ዘለዉ በቲ ሕጂ ዘሎ ኮንቴክስት፣ ኮንቴክስት ዋይዝ ገለ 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 ከምዚ ኣብ ክልቲኡ እየ ፀሚደ ዘለኹ እሞ፣ ኣብ ክልቲኡ እየ ዘለኹ። ብፍላይ ከዓ በቲ ክኸድ ከለኹስ፣ እታ ትማሊ ዝበልካያ ትደግማ ዲኻ ከይብሉንስ፣ ከመይ ገይረ እየ ክዛረባ? ጨኒቓትካ እያ፣ ፈሊጠ እየ ኣነ እውን። ኣብዚኣ ወሲኽና ኣይነጨንቐካ፣ ንሕና ከመይ ገይርና ነጨንቐካ? ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ ስለ ዝተኸታተልኩሞ ብጣዕሚ ብጣዕሚ ገይረ እየ ዘመስግን ማለት እዩ። ልዋም ቅነ ክትቀርብ። ክትቅኒ እየ ዝምነ። ፅባሕ ከዓ ገብርኤል ሓምለ እዩ ማለት እዩ። ስለዚ ብሩኽ ገብርኤል ሓምለ ይግበረልኩም ንኩላኹም። ብጣዕሚ ደስ ዝብል መዓልቲ ክኾነልኩም ይምነ። ዳሕና ቀኒወታ ክሳብ ንራኸብ ፀፅቡቅ የስምዐና። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።